سلام كميت وعلو كبرات تخطاتلتي فنو إري تيفي نلوم ميسوني عصرت شوعة التري نفرق معلتن فرعان تدالو زينا ومسنادو حيثنا لكم قريبنا لنا مكتتالكم بخبر زعدم خالد محمد برهان بقندنا تبتاتو خفلم تمالي بزتقبر مرمراتات 34 زيقاتات بكورونا فيروس ملكافهم كالرقاقتن كله 7 حدن دما تفانيهم هجروا محبر حربنيات سنكلام كينات إيرترا محبر قطباوي قناتات آبالاتون ممحياش التبابع يسرح عميمهم أب زوبعان سبا مول أب كلتشحن عسران حدن أستات عسران شوعة مليون نافا نابع مويل زرقيحو سمين كوريا أبز عامة زين رابع يجزيا فتنا باليستيك ميسايل كم زكايدت قليسا أب أمريكا تغسيت زلو حماق قناتات آير محبر قطباوي تساقمات فتيرو أبوان لبدا كورونا فيروس كتبع 10 هبتامات والكسبات عالمنا بعد في كم زعابية تقليسو حبريتها كاب مينيستر تعنا تمالي أب موشبن ممرمرن ماكلات زوبا ماكل بستقبره ناي لابراتوري مرمراتات 34 زيقاتات بكورونا فيروس من كافهم ترقاقيتهم نساتهم دما حدا كاب موشب ماكل 33 دما كاب ممرمر ماكلات كوينهم أدراش عدو عداد 4 سمراء ماكل كتما تيرافولو أبا شاول مايتمناي عدو خالات دكم حارت عدا خريستيان قجرت آخريا غزاواندان كحوتانيهم زخمزيلن كله كورونا فيروس ترخيبهم أبو هوسبيتال زوا ماكل تعقيبهم كن كبر لهم نصنحو 7 حدا زيقاتات حاويهم كفانوهم كله ود 7 شدشان عامت كاب زوا ماكل دما بموت تفليهم بز مسرت أغلى قطرب كورونا فيروس تلوف زيجاتات كسع لومي شمون تشحن شعة 210 بتيح لهم شمون تشحن 320 شدوشن كابزياتهم حاوي مستفانو 8 شوعة بموت زتفليو 490 شوعة دما جنا أب هوسبيتالات تعقيبهم زركوبيهم مينستر تعنا 10 شدوشة طريق لتشحن 20 كلتن هجروا محبر حربنيات سنكلام كينات إيرترا محبر قطباو خناتات آبالاتون ممحياش التبابع سرح كم زعامة مجاليسهم وكيل إيرينا يوناتان يعبيو انزدالو تبصاب يوناس أبراهام كغروي هجروا محبر حربنيات سنكلام كينات إيرترا محبر قطباوي كناتات آبالاتون ممحياش كايدو تنحن تفتات التبابع وصيت كم ترخبو جاليسهم حلافي كفلة هادسون داغم موهادن أتو أبراهام كفلتيون يرينا بزابا حبريتا ناتنتا ممصان لعلاونتا موحسن نسنكلو حربنياتات ناي سلطنا مدبات كمون ناي لقحن ناس أقلقلت حكمنان بايتا تتاتيحو كمزلو أبريهم أتي سلطناتات ممرح مكينا سرحات كايلا معلمة من ربح نهبن تريتن كمون تكنولوجي كمبيوترن هنسان كمزل تقاللون حبيروم مويا زقسمو أبالات مبقس زخنم جنزب كرخبو بزوصنا إلى أحمد بدما كاب كلتشحن 16 كساب كلتشحن 18 نخلتشحن شوعة 220 كلتن أبالات لعلي 58 مليون نقفة أب كلتشحن 20 حدن كا لعلي كلته نتب 1 مليون نقفة لقح كمستوها بزحبرة آتو أبراهام تتكمتي لقحهم أب مملاس عتوبات كخونو أزخاقيروم بزي كازي كاب كلن زوباتات نسترقحا شحن 500 دك انستيو كونتات من نبابرن بمصنع تنكلت 220 شوعة ألزين تصقمات بمللاي نسلست عمد تصنح ولد زي بلو لعلي كلتا نتب 8 مليون نقفة لقح كم تزرقحي زبزحا كبعتن دما أب من نبابرن روي لوتي كم زمزقبا أرديوم زي كازي محبر كاب كتما محدق أبزبل عدتاتن كشتاتن بملكع لقاح لعلي كلتنت بخلت مليون نقفة وصاي بمقبار زتاتاتون 16 حنت أخلي أب نطف أقلقلوت كم زركبا أتو أبراهام بتوساقي أفليتوم أب شتوتغارد جرمن كاب زركب جنفر محبر بستلاكي لعلي 5 مليون نقفة زواجو زمناوي مسارحيتات أب زوباتات معكل دبوبن عن صبان معكلات جيمنازيوم كم استخفتن زمسكن أقلقلوتيب كم زلون أبريهم أب كل تشحن تشعتن زقومات تكال منصر عيني أملكيتو دما أتو أبراهام زاقيت أستات 18 حزبي برتعواقا أقلقلوت كم ذهبن قليتهم أب زوبعن سبا مول أب كلتشحن 20 حدن أستات 27 مليون نقفة نابع مويل كم زرقحة وتصيتو دما زتبابع مخانو حبيرو وكيل إيرينا هبتقرقش تسفى مريم زدالو تبصاب شوشان مسقنا
ኣብ ዞባ ዓንሰባ መውል ኣብ 2021 ኣስታት 27 ሚልዮን ናቕፋ ናብ ዓማዊል ከም ዝዘርግሐ ጽልውኡ ኣብ ምምሕያሽ መነባበሮ ተጠቀምቲ ድማ ብእወታ ከም ዝግምገም ተገሊጹ። ሓላፊ መደብ ውህልላን ንኡስ ልቃሕን ዞባ ዓንሰባ ኣቶ ጎይቶኦም ሃብተጽዮን ንኤሪና ኣብ ዝሃቡ ሓበሬታ ቀንዲ ዕላማ መውል መነባበሮ ዜጋታት ንምምሕያሽ ከም ዝኾነ ብምሕባር ጎኑ ጎኑ ድማ መጠነ ንኡስ ትካላት ከም ዝዕንብባን ከም ዝምዕበላን ምግባር ምዃኑ ኣብርሂዮም። ዝወሃብ ልቃሕ ብውልቂ ብጉጅለ ከምኡውን ንሰራሕተኛታት መንግስቲ ከም ዘጠቃልል ዝሓበረ ኣቶ ጎይቶኦም ንመጠነ ንኡስ ትካላት ይኹን ንሕርሻዊ መዓላ ዝወሃብ ልቃሕ ብትካልን መሻርክትን እኩል ሓበሬታን ጽጹይ መጽናዕትን ምስተገብረሉ ከም ዝፍቀድ ኣፍሊጡ። ኣብዚ ዓመት እዚ ከባቢ 27 ሚልዮን ናቕፋይና ዓዲልና ንሕና ብዝተካ ኣብዚ ዞባ እሱ ከዓ ብዓይነት ልቃሕ ክንዝርግሖ ከለና ናይ ጉጅለ ልቃሕ ኣሎ ኣብ ናይ ውልቂ ልቃሕ ኣሎ ኣብ ናይ ሰራሕተኛታት ልቃሕ መውል ጨንፈር ዞባ ዓንሰባ ኣብ ንኡስ ዞባታት ዒላ በርዕድ ከረን ሓመል ማሎን ሓጋዝን ጨናፍር ክህልዎን ከሎ ብጠቕላላ ኣብ 137 ዓዳውያን ባንክታት ዝግልገሉ 11692 ዓማዊል ኣለዎም። ዓማዊል ኣብ ዝሃብዎ ርእቶ ካብቲ ትካል ዝተለቀሕዎ ገንዘብ ብግቡእ ስለ ዝተጠቕምሉ ኣብ መነባብሮኦም ለውጢ ከም ዘምጽኡ ገሊጾም። ሓንቲ ሞተር እያ ነይራትና ካብ ሓንቲ ሞተር 4 ሞተር ኣለዋኒ ትራክተር ማሽን ንሪኦኹማ እዚኣ ደጋጋዊን ኣላትኒ ናይ እኽሊ ተኽይት ዝኾነ እዚ ልቃሕ እዚ ሰሪሕካ ንኽትመልሶ ዕዉት እዩ ብጣዕሚ ተሰብዲ ክትወስዶ ከለኻ ንኻልእ ነገራት ኢልካ ዘይኮንካስ ነታ ዝመደብካያ ጀርዲን ኮሚደረ ድዩ ድንሽ ድዩ ሽግርቲ ድዩ ከጉደልካ እንድሕሪ ናታ ጀርዲን ኣፊርካያ كعوت يقول يوم كجمر كله تراشح وشيده بأن تبجيسه حجي درو كباب 15 شديشت تريت بتحنا اللواء زيت كوه ما العقني نيرن اجي ابو ساعه ذك حساب 8 شح بتحلو ابو ساعه ذك عند وسطكم مالتي هجيتي ناي مول سرعه صبوق كم زخونن بوخا صبوق كت سقوم كم تخل توم كبابينا زلو خمان دارغا عند وسط يوم هجي صبوق درجه كم زخونا خا بصبوق نغيت كم زلنا خا سرحنا كله رجود كوينلو جمره خب حيدات جميره ساعه كاب 30 جميره حساب 250 شعب بتحيد له حجي እንደገና ስርሒ ጽቡቕ አጠናቂቀ ተጠቂመሉ በረሽሮ አጥሒነ ጨንፈር ገይረ ኣብ ድኳኔ ሸይጥ ጽቡቕ ብጣዕሚ ጽቡቕ እዩ ነዚ ሪእኻ ተቃለስ ነዚ ነገራት እዚ ወሲድካ ትዕወት ሰኣን ከም ዘይ ምግባረይ ዲ ኣኩም ዘይ ወዲቀ ዝብል ሰብ ኣሎ ወሲዱ ከዓ ብግቡእ ከዓ ከም ትግቡእ ናይ መንግስቲ ከዓ ከፊሉ ከዓ ክዕወት ዝኽእል ኣብ ምምሕዳር ከባቢ ምህዳፍ ንኡስ ዞባ ኣፍዓበት ዝተሃንፀት ራህያ ኣብ መውሓስ ምንጪ ዝተማይ ሰብን ጥሪትን ዓብዪ ኣስተዋፅኦ ትገብር ኣላ ተራህያ ብተወሳኺ ትሕተ ባይታዊ ማይ ብምህብታም ንልምዓት ሕርሻውን ኣበርክቶ ትገብር ከም ዘላ ኣብ ህንፀታት ዝተሳተፉ ኽኢላታት ብእኩብ ዕዶት ንዝገበሩ መንእስያት ገሊፆምሎም እቶም ኣብ ከባቢኦም ንዝሰላሰል ዘሎ ልምዓታዊ መደባት ንምዕዛብ ዕዶት ዝወደቡ መንእስያት ኣብ ዝሃብዎ ርእቶ ተራህያን ፈጢራቶ ዘላ ዕድላትን ንዝዓበየ ስራሕ ዘተባብዑ ምዃኑ ብምጥቃስ ተሳትፎኦም ከም ዘዕዝዙ ኣረጋጊፆም እዞም መንእስያት ኣቐድማ ኣቢሎም እውን ተመሳሳሊ ዑደት ናብ ማርሳ ጉልቡብ ፈፂሞም ምንባሮም ወኪል ኤሪና ሓቢሮም ዝኸበርኩም ተዓዘብትና ዝስዕብ ኣህጉራዊ ዜናታት እዩ ምክትታልኩም ክትቅጽሉ ደጊምና ብኽብሪ ንዕድም ሰሜን ኮርያ ትማል 16 ጥሪ ኣብዛ ዓመት እዚ ንራብዓይ ግዜኣ ፈተነ ባሊስቲክ ሚሳይል ከም ዘካየደት ይግለጽ ኣሎ ብዛዕባ እቲ ጉዳይ ብወገን ሰሜን ኮርያ ዝተዋህበ ሓበሬታ እኳ እንተዘየለ ክልተ ባሊስቲክ ሚሳይላት ከም ዝፈተነት ግና ጎረቤታ ደቡብ ኮርያ ኣፍሊጣ ሰሜን ኮርያ ነዚ ናይ ትማሊ ደሚርካ ኣብ ውሽጢ ክልተ ሳምንታት ክልተ ልዕሊ ፍጥነት ድምፂ ዝውንጭፍ ዝርከቦ ብጠቕላላ 4 ፈተነታት ባሊስቲክ ሚሳይል ከም ዘካየደት ጸብጻባት ይጠቕሱ ኣሜሪካ በቲ ጉዳይ ኣብ ልዕሊ ሰሜን ኮርያ ሓድሽ እገዳ እኳ እንተወሰነት ወተሃደራዊ ዓቕማ ከተደንፍዕ ልኡላዊ መሰላ ምዃኑ እትገልጽ ሰሜን ኮርያ ግና ፈተነታት ብዝለዓለ መልክዑ ከም እትቕጽሉ እያ ክትገልጽ ጸኒሓ እዚ ተደጋጋሚ ፈተነታት ኣብ ልዕሊ ኣሜሪካ ከምኡውን መሻርክታ ደቡብ ኮርያን ጃፓንን ዓብዪ ጸቕጢ ፈጢሩ ከም ዘሎ ነቲ ምዕባለታት ብቐረባ ዝከታተሉ ወገናት ይሕብሩ
ኣብ ሰፊሕ ክፋላት ደቡባውን ምብራቃውን ሕብራት መንግስታት ኣሜሪካ ተኸሲት ዘሎ ውርጭ ዝዓብለሎ ሕማቅ ኩነታት ኣየር ማሕበረ ቁጠባዊ ፀገማት ፈጢሩ ብሰንኪ ተርእዮ ትማል 16 ጥሪ ልዕሊ 3000 በረራታት ክስረዝ እንከሎ ኣማይት ኣሽሓት ስድራ ቤታት ድማ ብዘይ ሓይሊ ኤሌክትሪክ ከም ዝወዓላ ተገሊጹ በቲ ኩነታት ኣየር ልዕሊ 80 ሚልዮን ሰባት ብኣሉታ ከም ዝተጸልዩ እዩ ዝሕበር ዘሎ ክፍላተ ሃገር ቨርጂኒያ ጆርጂያን ሰሜን ካሮላይናን ብሰንኪ ሕማቅ ኩነታት ኣየር ህጹጽ ናይ እዋን ሓደጋ ድንጋጌ ኣዊጅን ኣለዋ እቲ ኩነታት ኣየር ነዚ ሳልስቲ እዚ ክቕጽል ከም ዝኽእል ዝሕብሩ ክኢላታት ሜቴሮሎጂ ክሳራታት ክዛየድ ከም ዝኽእል ኣሚቶም እዚ ከምዚ ኢሉ እንከሎ ኣብ ሰፊሕ ክፋል ካናዳ እውን ተመሳሳሊ ኩነታት ኣየር ተኸሲቱ ከም ዘሎ ጸብጻባት ሓቢሮም ኣብ እዋን ለበዳ ኮሮና ቫይረስ ቁጠባ 10 ሃብታማት ውልቀ ሰባት ዓለምና ብዕጽፊ ከም ዝዓበየ ጸብጻባት ሓቢሮም ብመሰረቶም ጸብጻባት ኣብ መፋርቕ 2020 ኣስታት 700 ቢልዮን ዶላር ዝነበረ ድምር ሃብቲ ናይቶም ውልቀ ሰባት ኣብዚ እዋን እዚ ናብ ልዕሊ 1.5 ትሪልዮን ዶላር ከም ዝደየበ ተፈሊጡሎም እቲ ተርእዮ ለበዳ ኮሮና ቫይረስ ኪኖት ዘስዕቦ ዘሎ ሰብኣዊ ክሳራታት ኣብ መንጎ ህዝብታት ዓለም ዝፈጥሮ ዘሎ ቁጠባዊ ጋግ ዘነጽር ምዃኑ ክኢላታት ይረድኡ ለበዳ ኮሮና ቫይረስ ኣብ ቁጠባ ዓለም ኣቐዲሞም ተኸሲቶም ዘይፈልጡ ቅልውላዋት የስዕብ ብምህላዊኦም እቶም ክኢላታት ዝጠቕሱ እቲ ለበዳ ገና ብዝለዓለ መልክዑ ይላባዕ ብምህላው ኩሉ መድያዊ ክሳራታቱ ብተዓጻጻፊ ክዛይድ ከም ዝኽእል ይእመት ትማሊ 16 ጥሪ ኣብ ከተማ ሞቃዲሾ ሶማሊያ ብዝተኻየደ ርእሰ ቅትለታዊ መጥቃዕቲ ኣፈኛ መንግስቲ ንስክላ ካብ ሞት ከም ዝደሓነ ማዕከናት ዜናት ሃገር ኣቃሊሐን እቲ ላዕለዋይ በዓል ስልጣን ሶማሊያ በቲ መጥቃዕቲ ፎኪስ መቑሰልቲ ከም ዝገጠሙ እዩ ሓበሬታ ረድዩ ኣብቲ መጥቃዕቲ ሓላፍነት ወሰደ ኣካል ዛጊድ ከም ዘየለ እንተኾነ ግና ኣብ ልዕሊ ዕላማታት መንግስቲ ሶማሊያ ተደጋጋሚ መጥቃዕታት ክካየድ ዝጸንዐ ዕጡቕ ጉጅለ ኣልሸባብ ክኸውን ከም ዝኽእል ግምታት ኣለዎም ب12 ጥሪ ኣብ ከተማ ሞቃዲሾ ዝተፈጸመን ህይወት 8 ሰባት ዝቐዘፈን መጥቃዕቲ አልሸባብ ከም ዘካየደዮም ሰብ መጽታ ሶማሊያ ክሕብሩ ጸኒሖም እቲ ዕጡቕ ጉጅለ ቀንዲ ጸጥታዊ ስጋት ሶማሊያን ጎረባብታን ኮይኑ ከም ዘሎ ጸብጻባት ይጠቕሱ መንግስቲ ካዛኺስታን ብሰንኪ ኣብ ዝሓለፈ ሰሙን ተላዒሉ ዝቐነየ ህዝባዊ ናዕቢ ኣብ ሓያሎ ኣውራጃታት ንዝኣወጀ ህጹጽ ናይ እዋን ሓደጋ ድንጋጌ ከልዕሎ ከም ዝጀመረ ገሊጹ ብመሰረት ሓበሬታ ሰብ መዝታ ሃገር ኣብ 10 ዞባታት ዝተኣወጀ ድንጋጌ ትማል 16 ጥሪ ክለዓል እንከሎ ጸጥታዊ ስጋት ከም ዘለዎን ኣብ ዝተገልጻ 7 ዞባታት ግና ገና ጸኒዑ ከም ዘሎ ተፈሊጡ ፕሬዚደንት ካዛኺስታን ቃስም ጆማርት ቶኮየቭ እቲ ኩነታት እናሃደይ መጽእ እኳ እንተሎ ክኽሰት ንዝኽእል ተመሳሳሊ ናዕቢ ንምግታእ ጸጥታዊ ሓለዋ ክሕይል ምዃኑ ኣዘኻኺሮም ብሰንክቲ ንልዕሊ ሰሙን ዝቐጸለን ኢድ ግዳማውያን ሓይልታት ከም ዝነበረ ዝተገልጸ ናዕቢ ኣባላት ጸጥታን ፖሊስን ዝርከብዎም ልዕሊ 220 ሰባት ከም ዝተቐትሉ መንግስታውያን ጸብጻባት የነጽሩ በቲ ኣብ ታሪኽ ካዛኺስታን ዝኸፍአ ምንባሩ ዝተገልጸ ናዕቢ ልዕሊ 1000 ሰባት ከም ዝቆሰሉን ከቢድ ንዋታዊ ዕንወት ከም ዝወረደን ቶም ጸብጻባት ብተወሳኺ የረድኡ መንግስቲ ካዛኺስታን ምስቲ ናዕቢ ብዝተኣሳሰር ኣሽሓት ጥርጡራት ኣብ ትሕቲ ቀይዲ ከም ዘእተወ ይግለጽ ዜናዊ መሰናዶና ንምዛም አርዕስታት ዜና ክደግመልኩም ትማል ብዝተገብረ መርመራታት 34 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ 71 ድማ ሓዊዮም ተፋንዮም አገራዊ ማሕበር ሓርበኛታት ስንኩላን ኩናት ኤርትራ ማሕበር ቁጠባዊ ኩነታት ኣባላቱ ንምምሕያሽ ኣተባባዕ ስራሕ ዓሚሙ ኣብ ዞባ ዓንሰባ መውል ኣብ 2021 ኣስታት 27 ሚልዮን ናቕፋ ናብ ዓማዊል ዘርጊሑ ሰሜን ኮርያ ኣብ ዓመት እዚ ንራብዓይ ግዜኣ ፈተነ ባሊስቲክ ሚሳይል ከም ዘካየደት ተገሊጹ ኣብ ኣሜሪካ ተኸሲቱ ዘሎ ሕማቅ ኩነታት ኣየር ማሕበር ቁጠባዊ ጸገማት ፈጢሩ ኣብ እዋን ለበዳ ኮሮና ቫይረስ ቁጠባ 10 ሃብታማት ውልቀ ሰባት ዓለምና ብዕጽፊ ከም ዝዓበየ ተገሊጹ ንሕጂ ዜና ኣብ ዝተፈጺሙ